ደርሲ ኣላ። ኩሉ ግዜ ሰምዖም እየ ኣነ ኣብዚ ናይ፣ ከምዚ ኮይኑ ብዛዕባ ናይ ፍቅሪ ዝዛረብዎ ኣብ ሬድዮ ኖቫ ገለ ሰምዖም እየ። ሓንቲ ግን ኩሉ ግዜ ትገርመኒ ኣላ። እቶም ሰባት ክልተ እዮም። ሓደ ግዜ እቲ ወዲ ካብ ስዑድያ መፂኡ እታ ጓል ኣብዚ ነይራ። ሕጂ ብሌን ተራኺቦም፣ ገይሩ ኣለዉ። ግን ትብሎ ሓደ ሰንበት መርዓ ንግበር ኢሎም ብሓንሳእ ሕፅር ኣቢልና፣ ጣዕጣዕ ኣቢልና፣ ገና ሰዕሩኽትና ፀዊዕና መርዓ ንግበር ተባሂሎም ሰራዊት ተሰማሚዖም መርዓ ገይሮም፣ ብላዕ ውዒሉ፣ ዳንኬራ፣ ዊስኪታት ወሪዱ፣ ገለ እታ ገዛ ዓርኩ ጢሱ፣ ሰዓርኩ ኣምፂኣ፣ ፌስታ ተገይሩ፣ ሰትዩ ውዒሎም፣ እታ መርዓ ተፈፂማ ማለት እዩ። ብድሕሪኡ እዚ ገዛ ጥራይ እናሰተና ንነበሩ እምበር ኢሎም ከይዶም ናብ ባር፣ ሓደ ባር፣ ሓደ ባር፣ ሕጂ ሓደ ባር ምስ ከዱ፣ ሰኺራ፣ ተመርዓት። መርዓት ምስ ሰኸረት፣ ምስ ካልኦት ኣወዳት ክትከይድ ደልያ። እዋ፣ መርዓዊ ከኣ ኣበይ ኣሎ? ከይዳ ተኣትያ ካብ ማኪና ተሰቒላ። እዋ፣ ናበይ ኢኺ? እዋ፣ እቶም ኣወዳት ድማ ናቱ ምዃና መርዓት ኣይፈለጡን። ኣብኡ ሰቲ ገይሮም መጺኣቶም፣ እዋ፣ እንታይ ገደሰካ? ባዕላ ናባና ትመጽእ ንስኻ እንታይ ኣለካ? እዋ፣ ሰበይተይ፣ እንታይ ሰበይትኻ ትኾን ከመይ ገይራ ምሳና ትመጽእ? ሓደ ክልተ፣ ሓደ ክልተ። ካሶቲ ባእሲ ኮኑ። እታ ፖሊስያ መጺኦም ኩሎም ወሰዱ። እታ ፍታሕ ኣብኣ ተወዲኣ። ንግሆ ተጀሚራ ምሸት ተወዲኣ እታ መርዓ እዚኣ። እታ ዝሓጸረት መርዓ ትገርመኒ እያ።